ግልጋሎት ሃገራዊ ድሕንነትን መረዳእታን ንሕርያ ቁጻርን መጠንቀቕታን መሃብን ከምኡውን ዜጋታት መረዳእታ ከባጽሑ ዝኽእል ፕላትፎርም ዓውደ ርክብ ዕላው ገይረሎም ነዚ ስዒቡ ድማ ብዙሓት ሓበሬታ እናበጽሕዎ ይርከቡ ኣብ ረብሓታት ሃገራዊ ድሕንነት ኣብ ስነ ልቦና ህዝብን ዝለዓለ ማህሰይቲ ዘብጽሑ ገበናት ራዕዲ ሽርሕታት ኢኮኖሚ ኣብ ወሰንቲ መሰረተ ልምዓትን ኣብ ዝተፈላለዩ ኩነታት ጠመተ ዝገበሩ ፈተነታት ጥቃት ምስ ሓይልታት ወጻኢ ዝዋደዱ ውዲታት ጥፋኣት ከምኡውን ዝተዛብዑ መረዳእታታት ዝምልከት ተኣማንን ጭቡጥ መረዳእታን nis.gov.et ሪፖርት ኢንፎርሜሽን ወይ ከዓ ጸብጻባት መረዳእታ ብዝብል ሓበሬታ መውሃቢ ሳንዶ ሓሳቦም የማቕሉ ንምርግጋጽ ሃገራዊ ድሕንነት ግቡእ ዜግነቶም ይወፍዩ ንዝበለጸ መረዳእታ ገጻት ማሕበራዊ መረበብና ይሃውጹ ግልጋሎት ሃገራዊ ድሕንነትን መረዳእታን